ታሪኽ ከባቢኡ ዘይፈልጥ ሰብ ከም ዓይኑ ዝተሸፈነ እዩ ብምባል ምሁራት ስነ ታሪኽ ይዛረቡ። ታሪኽ ኣብ ህይወት ደቂ ሰብ ዓቢ ግደ እዩ ዝጻወት። ስለ ዝኾነ ብኣፈ ታሪኽ ዝተገልጹ ዛንታታት ነበርቲ ክኾኑን ዝደሓሩ ወለዶታት እውን ክፈልጥዎም ይስነዱን ይጸሓፉን። ገለ ቦታታት ፍሉይ ዛንታ ምስ ዝህልዎም ተዘከርትን ነበርትን ይኾኑ። ብዙሓት በጻሕቲ ድማ ይስሕቡ። ሰሓብነቶም ዘለኣለማዊ መታን ክኸውን ብፍሉይ ክንክን ይተሓዙን ይዕቀቡን። እዛ ንነብረላ ዘለና ዓለም ብዙሕ ታሪኻዊ ቦታታት ዝሓቖፈት እያ። ገለ ካብኡ ቅድሚ ልደተ ክርስቶስ ኣብ ሃገረ ግብጺ ዝተሰርሐ ፒራሚድ እዩ። እዚ ፒራሚድ 2630 ክሳዕ 2611 ቅድሚ ልደተ ክርስቶስ እዩ ተሰሪሑ። ፒራሚድ ኣብ ግብጺ ጥራይ ዘይኮነ ኣብ ካልኦት ሃገራት እውን ይርከብ እዩ። ከተማ ሮማ እውን ወላ ደኣ ንእስ ዝበለ ይኹን እምበር ፒራሚድ ከም ዘለዋ ይፍለጥ። ኣብዛ ከተማ ዝርከብ ፒራሚድ 37 ሜትሮ ቁመት ዘለዎ ኮይኑ ንመዘከርታ ጋዩስ ሰስቲዩስ ተባሂሉ ዝተሰርሐ እዩ። እዚ ፒራሚድ ልዕሊ 2000 ዓመት ከም ዝገበረ ድማ ይፍለጥ። ፒራሚድ ብእምኒ ጥራይ ዘይኮነ ብዝተፈላለዩ ነገራት ክስራሕ ከም ዝከኣል እዮም ሜክሲካውያን ዝገልጹ። ኣብ ከተማ ሜክሲኮ 65 ደርቢ ዘለዎ ብቕርጺ ፒራሚድ ዝተሰርሐ ዓቢ ህንጻ ኣሎ። እዚ ህንጻ ብመሬጼን ዝተሰርሐ እዩ። ኣብ ውሽጢ እዚ ህንጻ መንበሪ ገዛን ድኳናትን ይርከብ። ፒራሚድ ዝበሃል ኣርእስቲ እንተተላዒሉ ቀዳመይቲ ትጥቀስ ሃገር እንተልያ ግብጺ እያ። እንተኾነ ካብ ግብጺ ንላዕሊ ዝበዝሐ ፒራሚዳት ትውንን ሃገር ግን ሱዳን እያ። ኣብ ሃገር ሱዳን ዘሎ ፒራሚድ ንመስሓቢ በጻሕቲ ጥራይ ተባሂሉ ዝተዓቀበ ዘይኮነ ክሳብ ሕጂ ከም መንበሪ ቤቶም ዝጥቀሙሉ ሰባት ከም ዘለዉ እውን ይፍለጥ። ኣብዛ ሃገር ዝርከቡ ፒራሚዳት ቁመቶም ካብ 6 ክሳብ 36 ሜትሮ ይበጽሕ። ኣብ መወዳእታ ካልኣይ ውግእ ዓለም ብኣሽሓት ዝቑጸሩ ወተሃደራት ጀርመን ተማሪኾም ናብ ኣሜሪካ ከም ዝተጓዕዙ ታሪኽ የዘንቱ እዩ። እቶም ዝተማረኹ ወተሃደራት ኣብ ከተማ ኒውዮርክ ፒራሚድ ሃኒጾም ነይሮም። እቲ ዝሃነጽዎ ፒራሚድ ድማ ክሳብ ሕጂ መስሕብ በጻሕቲ ኮይኑ ይርከብ። ፒራሚድ ንክስራሕ ዝወስዶ ጉልበት ቀሊል ኣይኮነን። እዞም ትዕዘብዎም ዘለኹም ፒራሚድ ኣብ ዘመነ ጊልያነት ዝተሰርሑ እዮም። ፒራሚዳት ከምዚ ክግለጽ ዝጸንሐ ኣብዘን ክንጠቕሰን ዝጸናሕና ሃገራት ጥራይ ዝተሓጽረ ኣይኮነን። ኣብ ሃገርና እውን ንረኽቦ ኢና። ክቡራት ተዓዘብቲ፣ ናይ ሎሚ ሰሙን ዘዋሪት ካሜራና ኣብ ከተማ ኣስመራ ናብ ከባቢ ሓዝሓዝ ኣቕኒዓ ዘላ ንምድህሳስ። እዛ ፒራሚድ ኣብ ከባቢኣ ዝነብር ህዝቢ እንተዘይኮይኑ ብዙሕ ዘስተውዓለላ ሰብ የለን። እቶም ዝፈልጥዋ እውን ከም ፒራሚድ ደኣ እምበር ታሪኻዊ ኣመጻጽኣ ብግቡእ ኣይፈልጡን እዮም። ስለ ዝኾነ እዩ ድማ ነታ ፒራሚድ ርእዩ ብዛዕባ ዝሓትት ሰብ ዘዕግብ መልሲ ዘይወሃቦ። እዛ ፒራሚድ ነቲ ኣብ እግሪ ሓዝሓዝ ዝርከብ ተሪር ዓቐብ ክትፍልሞ ከለኻ ንጸጋማይ ወገን እያ ኣብ በሪኽ ቦታ ተደኲና ዘላ። ፋልማዩ ናብ ሓዝሓዝ ዝድይብ ሰብ ዓቐበት ናይ ሓዝሓዝ ስለ ዝተሮ ግዲ ኮይኑ ግቡእ ኣቓልቦ ኣይገብርን እዩ። ኣብ እዋን መግዛእቲ ኢጣልያውያን ንኣስመራ ከም ምልክት ምዕባለ ንምግላጽ ብጉልበትን ረሃጽን ኤርትራውያን ንእሽቶ ሮማ ንምግባራ ሰሪሖም እዮም። ንክብሮም ዝገልጹ ብዙሓት ህንጻታትን ሓወልትታትን ሃኒጾም እዮም። እዚ ኣብቲ ንኣስመራ ሰፈር ደቀባት ዘይኮነት ናይ ጸዓዱ ዘመናዊት ከተማ ክንገብራ ኢና እናበሉ ዝፍክርሉ ዝነበሩ እዋን ምዃኑ እዩ። ከምዚ ሎሚ ኩለን ጎደናታት ኣስመራ ንታሪኽን ቋንቋን ባህልን ዝውክል ኣስማት ከይተሰየማ፣ ኣብ ዝተፈላለዩ ዘመን ብዝነብሩ ናይ ባዕዲ ኣስማት ይጽውዓ ነይረን። ክሳብ ሕጂ ኣብቲ ግዜ እቲ ብዝተዋህበን ስም ስመን ዘይቀየራ ኣለዋ። መግዛእታውያን ኣስማት ኩሉ ግዜ ኣብ ኣእምሮ ሰባት በሰላ እዮም ዝገድፉ። ኣተሓሕዛኻ እንተዘይጸቢቕካ፣ ዘለኣለም ከኣ ናይቲ በሰላ ግዙእ ኮይንካ ትነብር። ብዘይካዚ፣ መግዛእቲ ዝፈጥሮ ስነ-ኣእምራዊ ራዕዲ እውን ቀሊል ኣይኮነን። ኣብ መግዛእቲ ጢልያን፣ ኣብ ምሉእ ኤርትራ ብሓፈሻ፣ ኣብ ከተማ ኣስመራ ድማ ብፍላይ፣ ብዙሓት ኢጣልያውያን ኣዘዝቲ ሰራዊት ነይሮም እዮም። ሓደ ካብኦም ጀነራል ጆዋኒ ጋሊያኖ እዩ። እቲ ካብ ጫፍ ሓዝሓዝ ኣትሒዙ ክሳብ ኣስመራ ዩኒቨርሲቲ ዝዝርጋሕ ክፋል ከተማ ኣስመራ ብስም ጀነራል ጆዋኒ ጋሊያኖ ክሳብ ሎሚ እዩ ዝጽዋዕ ዘሎ። እዚ ቦታ ኣባላት ክፍለ ሰራዊት 77 ማለት 77 ዝቕመጥሉ ዝነበሩ ስፍራ እዩ። እቲ ቦታ ንቕሩብ እዋን 77 ተባሂሉ ይጽዋዕ ከም ዝነበረ እዩ ዝግለጽ። ኣብዚ ሕጂ እዋን ድማ እምባ ጋሊያኖ ተባሂሉ ይስመ ኣሎ። ፒራሚድ እዚ ተሰሪሑ ዘሎ ጋሊያኖ ዝተባህለ ጀነራል ናይ ጥልያን ዝነበረ እዩ። ንሱ እዚ ሓወልቲ እዚ ብሽሙ ተሰሪሑ፣ ግን ኲናት ናይ ጥልያን ምስ ኢትዮጵያ ስለ ዝነበረ፣ እንደገና ካብዚ ንዳዕሮ ኩንዓት፣ ዳዕሮ ኩንዓት ከይዱ ኣብ ዳዕሮ ኩንዓት ኣብኡ መይቱ ኣብኡ ተቐቢሩ። ኣብኡ ሓወልቲ ኣሎ ናቱ። ምኽንያቱ እዚ እምባ ጋሊያኖ ተባሂሉ፣ እዚ ጋሊያኖ ተባሂሉ ዝጽዋዕ ዘሎ፣ እዚ ኩሉ እዚ መሬት ኣብዚ ዘሎ ሕጂ ብምሉኡ ብሽሙ እዩ ዝጽዋዕ ዘሎ ክሳብ ሕጂ። እዚ እምባ ጋሊያኖ ዝብል ሽም ብምሉኡ እዚ ካብዚ ጽርግያ እዚ ናብዚ ዘሎ ኩሉ ጋሊያኖ፣ እምባ ጋሊያኖ ተባሂሉ ዝጽዋዕ ብዘበን ጥልያን። ምኽንያቱ እዚ እምባ ጋሊያኖ ዝበሃል ዘሎ ሕጂ ብምሉኡ ኣብቲ ግዜ ናይ ጥልያን ኩሎም ጥልያን እዮም ነይሮሞ። ሓበሻ ዝበሃል ኣይነበረን ኣብኡ። ሕጂ ከም ሓወልቲ እዮም ሰሪሖማ። ነዚኣ ክሰርሕዋ ከለዉ ድማ ካብዚ እምኒ ናብዚ ዘሎ ብጽርበት እንዳወጸ፣ ብጽርበት እንዳወጸ፣ እንዳጸረቡ፣ እንዳጸረቡ፣ እንዳጸረቡ ብጽርበት እዮም ኣውጺኦማ። ብጽርበት ኣውጺኦም ልክዕ ሓወልቲ ናቱ ገይሮም፣ ሽዑ እዚ ቦታ እዚ ብሽሙ ከም ዝጽዋዕ ገይሮሞ። እዚኣ ንሕና ግን እዚኣ ዝርከብናላ እዚኣ ምልእቲ ነይራ። ብምኽንያት ናይዚኣ ግን እዛ ቦታ እዚኣ ብዘላ ካብዚ ንታሕቲ ዘሎ እምባ ጋልያኖ ተባሂሉ ዝጽዋዕ ብዛዕባ በዛ ሓወልቲ እዚኣ እዩ እምባ ጋልያኖ ተባሂሉ ዝጽዋዕ ዘሎ። ኣወ፣ ጀነራል ጋልያኖ እዩ ዝበሃል፣ ግን እታ ሽሙ ኮይና እዚኣ ካብዚ ንታሕቲ እምባ ጋልያኖ ተባሂሉ ዝጽዋዕ። እዞም ኣብ ዝተፈላለዩ ቦታታት ዝርከቡ በሰላ መግዛእቲ ዘንጸባርቑ ሓወልትታትን ኣስማት ቦታታትን እምበኣር፣ ንምርምር ታሪኽ መበገሲ ሕቶ ስለ ዝኾኑ፣ ነፍሲ ወከፍ ሰብ ሓላፍነት ተሰሚዕዎ ክዕቅቦም ይግባእ። እዛ ቦታ እዚኣ ካብ ነዊሕ ከምዚ ክገልጽዎ ዝጸንሑ፣ ካብ ግዜ ጥልያን፣ እንግሊዝ፣ እንደገና ሃይለ ስላሴ ናብ ናጽነት ገዛ ዝመጸት ኣዝያ ታሪኻዊ ዝኾነት ፒራሚድ እያ። እዚ ቦታ እዚ ኸኣ ንኹሉ ቦታ ነዚ ናይ ኣስመራ ሙሉእ ገዛእ ቦታ ስለ ዝኾነ፣ ሕጂ ኣብ ዘለዎ ግዜ ንምዕቃብ ማለት እዩ። ኣብዚ እንዳ ሽንቲ፣ እንዳ ጓሓፍ ቁሩብ እውን እታ ላዕሊ ተጨላሊፋ ትርከብ። ስለዚ ኣብዚ እውን ኣለዋ ከምዚ ኣንደር ዓይነት መሕለፊ ጉርጉሕ ዝበለ። ስለዚ ነዚ ቦታ እዚ ከምዚ ዝኣመሰለን ኣነ ከም ክሪኦ ከለኹ ኣዝዩ ሰሓብ ቦታን ጥንታዊ ነገር ስለ ዝኾነ ኣዝዩ ዕቱብ ክተሓዝ ብጽሬት፣ እንደገና ኸዓ ዕቁብ ክኸውን ነዚ ቦታ እዚ ኣነ ናይ ብሓቂ ማለት መልእኽቲ ከመሓላልፍ ዝደሊ። እዚ ቦታ እዚ ከምቲ ክብልዎ ዝጸንሑ ካብ ቀደም ዝጸንሐ ጥንታዊ ታሪኻዊት ቦታ ከም ምዃና ዋላ ከምዚ እምኒ ዝምስክሮ ሲ፣ እዚ እምኒ እዚ እውን ካብዚ ቦታ እዚ ወፂኡ ተባሂሉ ተጸሪቡ እዩ ተሰሪሑ። ስለዚ ነዚ ኩሉ ጉልበት ፈሲስዎ ስጋዕ ሕጂ ጸኒሑ ከብቅዕ ግን ኣብ ዕቀባታቱ ቁሩብ ጉድል ዝበሎ ኮይኑ ይስምዓካ። ኣብ ጽሬቱ ይኹን ኣብ ኣተሓሕዝኡ እንዳ ሽንቲ ወይ እንዳ ጓሓፍ ክኸውን ስለ ዘሎ ብዕቱብ ክረአ ኣለዎ ኢለ እየ ዝኣምነሉ ኣነ።